መጀመርያ ሰላምታ ንኩላህና ኤርትራውያንን ኣፍሪቃውያንን ከምኡውን ኣብ ሙሉእ ዓለም ትርከቡ ደገፍቲ ቢንያም ግርማይን ብሓፈሻ ኣፍቀርቲ ቅድድም ብሽክለታ ሰላምታ ይብጻሕኩም እንዳበልኩ ሓድሽ ሓበሬታ ብዛዕባ ቢንያም ከካፍለኩም ክፍትን እየ። ንዝሓለፈ ሰሙን ክዕለል ዝቐነየ ብዛዕባ ጋንታ ኢንተርማርሼን ጋንታ ሎቶ ሱዳልን ናብ ሓንቲ ዓባይ ጋንታ ይወሃዳ ከም ዘለዋ እዩ ክዝረብ ቀንዩ። እዚ መርጀር እዚ ወይ ከዓ ምውሃድ ናይዘን ክልተ ጋንታታት እዚኣተን ልክዕ ኣብ ማእከል ናይዚ ዓመት 2025 ዙር ፈረንሳ ዝወፀ ዝወናጨፍ ዘሎ ሓበሬታ ምዃኑ ኣዝዩ መሳጢ ዛንታ ኮይኑ ኣሎ። እዚ ናይዘን ክልተ ጋንታታት ምውሃድ ከዓ ጥቕሚ ኣለዎ፣ ጉድኣት እውን ኣለዎ። ስለዚ ነዚ ጉዳይ እዚ ብዝተኻእለኒ ዓቕመይ ክትንትኖን ክገልጾን ክፍትን እየ። ካብቲ ሓደ ዘሕዝነካ ነገር ከዓ ጋንታ ኢንተርማርሼን ሎቶ ሱዳንን ናብ ሓንቲ ጋንታ መርጅ ክገብራ ምሕሳብን ወይ ከዓ እንተተወሃሂደን ውፅኢቱ ከም ሓንቲ ምልእቲ ጋንታ ካብ ስፖርት ዓለም ምጥፋእ ማለት እዩ። ብሓቂ ነፍቀርቲ ስፖርት ኮነ ነቶም ተወዳደርቲ ከዓ ሕማቕ ነገር እዩ። ድሓር እዘን ክልተ ጠቒሰየን ዘለኹ ጋንታታት ሓይልታተን ንምጥርናፍ ንሓድሕደን ንምሕያልን ተባሂሉ ዝግበር ዘሎ ስምምዕ ምዃኑ እዩ ተረጋጊጹ ዘሎ። ኣብዚ ጉዳይ እዚ ከዓኒ ዝመጽእ ተወሳኺ ነገር ኣሎ ማለት እዩ። ንሱ ከዓ ጋንታ ሎቶ ሱዳል ንዓመታ ናብ ወርልድ ቱር ክትጽንበር ምዃና ዳርጋ ዝተረጋገጸ ነገር እዩ። ከምኡውን ኢንተርማርሼ ኣብዚ ናይዚ ዓመት እዚ ዓለማዊ ዙር ወርልድ ቱር ተሳታፊት እያ። ጋንታ ኢንተርማርሼ በዚ ናይ ሎሚ ዘበን ዘመዝገበቶ ዝደረቐ ዓወታት ንዓመታ ኣብ ዓለማዊ ዙር ንምስታፍ ክትጽገም ትኽእል ጥራይ ዘይኮነ እውን ክትግለፍ እውን ትኽእል እያ። እቲ ሕማቕ ነገር ንጋንታ ኢንተርማርሼ ከዓ ካብ ወሰንቲ ናይታ ጋንታ ጀሚርካ ሽግለታ ጋለብታን ሰራሕተኛታት ምግብን ሜካኒክስን ወዘተ ካብ ስራሕ እንተተጸንጺሎም ወይ እንተተፋንዮም ወይ ናብ ካልእ ጋንታ እንተተሰጋጊሮም እዚ ነዚ ኩነታት ከናውጾ ጥራሕ እዩ። ከምዚ ዝበራረ ወረ ዝሕብሮ ዘሎ ድማ ቢንያም ግርማይን ካልኦት ናይ ኢንተርማርሼ ተቐዳደምታን ውዕላቶም ክቋረጽ ይኽእል ምዃኑ ካብ ኮንትራቶም እውን ነጻ ክስደዱ ከም ዝኽእሉን ምስ ደስ ዝበሎም ጋንታታት ክሕወሱ ወይ ከዓ ክሽየጡ ከም ዝኽእሉን እዩ ዘሎ እቲ ሓበሬታ ማለት እዩ። በዚ ምኽንያት እዚ ከዓ ብወዲ ዓዲ ጥልያን ሉዊጂ በርጋሞ ዝበሃል ማልቲ ቢልየነር ትውነንን ትድገፍን Q36.5 ፕሮ ትበሃል ጋንታ ናይ ኮርሶ ብሽክለታ ክዳውንትን ዕጥቅታትን ወዘተ ትሰርሕ ትካል ናብቲ ጉዳይ ኣትያ ብዝለዓለ ጨረታ ተወዳደርቲ ክትዕድግ ከም ትኽእል እውን ፍሉጥ እዩ። ብሕልፊ ሽም ናይ ቢንያም ምስ ካልኦት ዓበይቲ ጋንታታት ካብ 2022 ጀሚሩ እንድዩ ዝተኣሳሰረ ነይሩ። ኢኒዮስ ግሬኔደርስ ግን ካብቲ ሽዑ ግዜ ጀሚሮም እዮም ዝደልይዎ ነይሮም። ከምኡ እውን ክልተ ካልኦት ዓበይቲ ጋንታታት ከም ሱዳል ኩዊክስተፕን ከም ጄይኮ ኣሉላን ንቢንያም ኮንትራት ክገብራሉ ከም ዝደልያ ድሌተን ኣርእየን ነይረን እየን። ስለዚ ሽሕ እኳ ዋላ ዙር ፈረንሳ ዳርጋ ተዛዚሙ እንተኾነ ነዞም ናይ ክልቲአን ጋንታታት ተቐዳደምቲ ከም ሓደ ዘይተርፍ ዳይለማ ወይ ከዓ መዋጥር መንቀራቕሮም ዝኾነ ዓቢ ሽግር ከም ዝኾኖም ርዱእ ነገር እዩ። እዚ ምውሃድ እዚ እንተተፈጺሙ ከዓ ናብቲ ላዕሊ ዘለዉ መሓደርቲ ተን ጋንታታት ጥራይ ዘይኮነስ ንጋለብቲ ብሽክለታታትን ንኹሎም ብድሕሪ መጋረጃ ኮይኖም ዝሰርሑ ደገፍቲ ሰብ ሞያን ከም ንምሳሌ ምግቢ ዝሰርሑ፣ ፊዚዮቴራፒ፣ ኢልካ ሜካኒክ ወዘተ ከቢድ ዝኾነ ለውጥታትን ኣብ ልዕሊኦም እውን ምጽልጻል ክረአ እዩ። ከምዚ ንዕዘቦ ዘለና ኣብዚ ዓመት እዚኣ ቢንያም ብዘይናቱ ጌጋን ሒደት ሕማቕ ዕድላትን ምውዳቕን እቲ ናቱ ብልጭታ ወይ ስፓርክል ካብ ናይ ዓሚ ዝጎደለ ኮይኑ እዩ ተራእዩ ዘሎ። እዚ ርእሱ ዝኸኣለ ምኽንያታት ከዓ ኣለዎ። ንምንታይ ከ ቢንያም እቲ ሓያል ፍጥነት ዝነበሮ ብልጭታን ቀኒሱ ወይ ጎዲሉ ዝብል ዝተፈላለዩ ሕቶታት ኣብ ቀረባ እዋን ብስፍሕ ዝበለ ክገልጾ ክፍትን እየ። ብኣንጻሩ ምስ ጋንታ ሎቶ ደስቲኒ እንተተጸንቢሩ ምስ ከም በዓል ኣኖ ደማ ብርቱዕ ቮላቲስታ ዝሓቆፈት ሓያል ጋንታ ሓቢሮም ኣድማዒ ጻንቲ ወይ ነድሪ ፍጥነት ስፕሪንት ከም ዘርእዩ ክግመት ይከኣል እዩ። መጻኢ እዛ ጋንታ እዚኣ ከዓ ኣዝዩ ኣጸቢቑ ጥጡሕ እዩ ዝመስል። ስለዚ ቢኒ ንኣኖ ደማ ኣብ ሓንቲ ጋንታ እንተተጸንቢሮም ክህልዎም ዝኽእል ናይ ሓበራዊ መጥቃዕቲ ሓይሊ ንምግማት ኣሸጋሪ ይከውንን እዩ። እዚ ለውጢ እዚ ብኣወንታዊ ወገኑ እንድሕር ተራእዩ ጽቡቕ ክኸውን ይኽእል እዩ። ድሓር ድማ ዋላ ሓደ ሓደ ግዜ እኳ ለውጢ ንምቕባሉ ከቢድ እንተኾነ፣ ግን እዚ ለውጢ እዚ ንቢንያም ኣዝዩ ኣድላይን ጠቓምን እዩ ዝብሉ ሰባት ቁጽሮም ብርክት ዝበለ እዩ። እቲ ካልእ ጥቕሚ ከዓ እንድሕር ቢኒ ናብ ቱር ደ ፍራንስ ተወዳዲሩ፣ ኣርኖ ድማ ከዓ ናብ ጂሮ ዲ ኢታሊ ወይ ከዓ ናብ ላቮልታ ስፔን ከይዱ ክወዳደር ይኽእል እዩ። ብኣንጻር እዚ ክብሎ ዝጸናሕኩ ከዓ ምናልባት ቢኒ ናብ ሱዳል ኩክ ስቴፕ ወይ ናብ ኢኒዮስ ክሰጋገር ከም ዝኽእል ዝገልጽ ወረ እውን ኣሎ። ሕጂ ዋላ እኳ ኢኒዮስ ንጻንታ ወይ ንድሪ ናይ ብሽክለታ ቅጽበታዊ ቦላታ ዝተዓጥቀት ወይ ከዓ ዝተሰርሐት ኣይትኹን እምበር፣ እዚ ንቢኒ ሓቀኛ ወርቃዊ ዕድል እዩ። ግን ኣብኡ ቀሲኑ ቦታ ረኺቡ ሪላክስ ገይሩ ክጻወት ይኽእል ድዩ ዝብል ሕቶ እውን ክለዓል ምዃኑ ኣይንረስዕ። ሽሕ እኳ ሓቅነታቱ እንተዘይተረጋገጸ፣ ጋንታ ሱዳል ኩክ ስቴፕ ንሬምኮ ኤቨንፑል ኮንትራቱ ከም ዘይተሐድሰሉ ትሕም ትሕም ዝብል ዘረባታት ኣሎ። እዚ እውን ንቢንያም ካልእ ወርቃዊ ዕድል እዩ። ስለዚ እቲ ናይ ዝውውር ዕዳጋ ማለት ትራንስፈር ማርኬት፣ it looks like a merry-go-round, you know፣ ወይ ከዓ ከም መዐንደሪት ዝዘውር እዩ ዝመስል። ብናተይ ገምጋም ኢኒዮስ ግሬኔዲየርስ ኣብ መድረኻት ጎቦታት ጠቕላላዊ ደረጃ ናይ ጀነራል ክላሲፊኬሽን ጥራይ ስለ ተተኩር፣ ንቢኒ ምዛ ጋንታ ምቹእ ቦታ ዝረኽበሉ ኮይኑ ኣይስምዓንን ኣይመስለንን እውን። በቲ ሓደ ወገን ድማ እዚ ንጋለብቲ ኢንተርማርሼ ወንቲ ሓደ ሕቡእ በረኸት እዩ። ምኽንያቱ ንዓመታ ብዘይ ካብ ደረጃ ምውራድ ወይ ምግላፍ ኣይክጭነቑን እዮም ማለት እዩ። ስለዚ ምናልባት ንስኻ ንቢኒ ኣበይ ቦታ ምስ የእትኻዮ ዝብል ሕቶ እንተዝቐርበለይ ከዓ ኣብ ሎቶ ደስቲኒ ምበልኩ። ምናልባት እውን ምስ ሱዳል ኩክ ስቴፕ እውን ዕድሉ ምስ ረኣየ ይብል እምበር ምድላይ ዳ ኣርባዕተ ጋንታታት እንድየን ዝደልዮ ዘለዋ እዩ ኖ። ስለዚ እዚ ጉዳይ እዚ ኣብ ቀረባ እዋን ከመይ ከም ዝኸውን ምዕዛቡ ኣዝዩ መሳጥን ለውጥታትን ከም ዝህልዎን ከዓ ኣይስሕቶን እዩ። እንድሕር ናብ ሎቶ ደስቲኒ ኸይዱ፣ ኢንተርማርሼን ሎቶ ደስቲኒን ክልቲአን ጋንታታት ቤልጅማውያን ብምዃነን ነቲ ጉዳይ ቁሩብ ፍሉይ መልክዕ እውን ክህቦ ይኽእል እዩ። ስለዚ ጽቡቕ ዕድል ንቢኒ እንዳተመነኹ፣ ነዚ ሓጻር መደብ ዝተኸታተልኩምን እንዳመስገንኩ፣ ርእይቶታትኩም ሓሳባትኩምን ኣብ ታሕቲ ክትጽሕፉን ነዚ ቻናል ከዓ ላይክን ሼር ብምግባር ከተባራትዑንን ቤተሰብ ክትኮኑን ብትሕትና እንዳሓተትኩ፣ ኣብ ቀረባ እዋን ብተመሳሳሊ መደብ የራኽበና እብል። ሓወኹም ሳምሶን ጌታነህ፣ ሳሚ ጃምቦሊ ካብ ለንደን ኢንግላንድ። የቐኒለይ።